ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ሰራዊት ትግራይ ንከተማ ላሊበላን 175 ኪሎ ሜትር ዝሽፍን መስመር ወልድያ፣ ጎንደርን ባህር ዳርን ተቆጻጺሩ ኣሎ። ዝርዝር ሓበሬታ ወኪልና ደስታ ገብረ መድህን ካብ ግንባር ደብረ ታቦር ከም ዝስዕብ ከቕርቦ እዩ። ድሕሪ ምዝዛም ወፍሪ ኣዴታት ትግራይ መጥቃዕቱ ኣጠናኺሩ ዝቐጸለ ጅግና ሰራዊት ትግራይ ካብ ሓምለ 23 ክሳብ ሓምለ 30 ኣብ ዘካየዶም ውግኣት ኣባይን ቴድሮስን ንዝበሃሉ በራጊድ ፍሉይ ሓይሊ ኣምሓራ፣ ሚሊሻን ፋኖን ከምኡ ድማ ዝተወሰነ ሓይሊ ሰራዊት ኣብይ ኣሕመድን መበል 21 ክፍለ ሰራዊትን ኮማንዶን ብምድምሳስን ክበታተኑ ብምግባርን ንከተማ ላሊበላ ሓዊሱ 175 ኪሎ ሜትር ዝሽፍን መስመር ወልድያ፣ ጎንደር፣ ባህር ዳር ተቆጻጺሩ ኣሎ። ጀጋኑ ተጋደልቲ ትግራይ ካብ ከተማ ሙጃ ጀሚሩ ኣብ ዴንሳ፣ እየላ፣ ድልቢ ዓሪዱ ንዝነበረ ሓይሊ ጸላኢ እናሓምሸሹ ካብ ወልድያ ንጎንደርን ባህር ዳርን ዝወስድ መገዲ ብምቑራጽ ነቲ ከባብታት ተቆጻጺሮምዎ ኣለዉ። ብኻልእ ወገን ካብ ከተማ ድልቢ ናብ ወልድያ ኣብ ዝወስድ መስመር ተዘርጊሑ ዝነበረ ጸላኢ እውን ብቕልጽም ሰራዊት ትግራይ ተደምሲሱ ከተማ ሳንቃን ናብ ወልድያ ዝወስድ ድልድል ሳንቃን ኣብ ኢድ ሰራዊት ትግራይ ኣትዩ ኣሎ። ካብ ከተማ ሳንቃ ንየማነ ጸጋም ዘለዉ ቁልፊ በረኽቲ ቦታታት ላምባጫማ ገበሬ፣ ወፎፍ ጋኖትን ጋኖት ጊዮርጊስን እውን ካብ ኢድ ጸላኢ ተመንዚዑ ኣሎ። ብተመሳሳሊ ካብ ከተማ ድልቢ ጀሚሩ ንጎንደር ባህር ዳር ኣብ ዝወስድ መስመር ዓሪዶም ንዝነበሩ ሓይልታት ጸላኢ ብምድምሳስ ሰራዊት ትግራይ ንከተማታት ባባሳት፣ ቀበሮ ሜዳ፣ ኣውን ተገኝ፣ ኣዲስ ገይ፣ ደስታይሽ፣ ሃሙሲት፣ ጋሸና፣ ኣርቢትን ገረጋራን ኣብ ቁጽጽሩ ኣእትይወን ኣሎ። ብጠቕላላ ካብ ወልድያ ናብ ጎንደርን ባህር ዳርን ኣብ ዝወስድ መስመር ካብ ከተማ ሳንቃ ክሳብ ከተማ ገረገራ 175 ኪሎ ሜትር ቆሪጹ ኣብ ኢዱ ኣእትዩ ኣሎ። ብኻልእ ኣንፈት ድማ ካብ ከተማ ሙጃ ተላዒሉ ናብ ላሊበላ ዝገስገሰ ዓርሞሸሽ ሰራዊትና ኣብ 124 ኪሎ ሜትር ዓሪዶም ንዝነበሩ ተስፋሕፋሕቲ ዕጡቓት ኣምሓራን ሰራዊት ኣብይ ኣሕመድን ጸራሪጉ ንከተማታት ኩሉ መስክ፣ ገነተ ማርያምን ላሊበላን ተቆጻጺሩ ናብ ከተማ ጋሸና ተሓዊሱ ኣሎ። ኣብዞም ዝተኻየዱ ውግኣት ጸላኢ ሰፍ ዘይብል ክሳራት ዝተጎምገመ እንትኾን፣ ዝርዝር ኣብ ጸላኢ ዝበጽሐ ክሳራ ማለት እውን ብዝሒ ዝተመንዘዐ ኣጽዋርን ንብረትን፣ ብዝሒ ዝሞተ፣ ዝቖሰለን ዝተማረኸን ሰራዊት ጸላኢ ኣብ ቀጻሊ ክነቕርበልኩም ኢና። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ንድምፂ ወያነ ንዝተዋደደ ጸብጻብ ደስታ ገብረ መድህን ካብ ግንባር ደብረ ታቦር። ብኻሊእ ዜና፣ ዝተፈላለዩ መራኸብቲ ሓፋሽ ፌደራልን ማሕበራዊ ሚድያታትን ኣብ ልዕሊ ሰራዊት ትግራይ እናተፈብረኹ ዝፍነዉ ዘለዉ ሓበሬታታት ካብ ሓቂ ዝረሓቐ ምዃኑ ተገሊጹ ኣሎ። ወኪልና ተወልደ ብርሃነ ሰለሞን ኣብዚ ጉዳይ ዘዋደዶ ጸብጻብ ኣሎ፣ ከም ዝስዕብ ከቕርበልና እዩ። ህዝቢ ትግራይ ንምጭፍጫፍን ካብ ምድረ ገጽ ንምጥፋእን ዝረባረቡ ዝነበሩ ናይ ፋሽስት ኣብይን ምስሌነታቱን መተንፈሲ ሳምባ ዝኾኑ መራኸብቲ ሓፋሽ ፌደራልን ካልኦት ማሕበራዊ ሚድያታትን ብዕራይ ወለደ ዓይነት ሓበሬታታቶም ኣጠናኺሮም ቀጺሎም ኣለዉ። ብፍላይ ድማ ሓየት ሰራዊት ትግራይ ናብ ከባብታት ክልል ኣምሓራ ካብ ዝኣቱ ጀሚሩ ኣብ ልዕሊ ህዝቢ ኣምሓራይ ኩለመዳያዊ ግፍዕታትን በደላትን ከም ዝፍጽሙ ዘለዉ ገይሮም እቶም ናይ ፋሽስት ኣብይን መሻርኽቱን መተንፈሲ ሳምባ ዝኾኑ መራኸብቲ ሓፋሽን ካልኦት ማሕበራዊ ሚድያታትን ዘመሓላልፍዎም ዘለዉ ሓበሬታታት ፍጹም ተቐባልነት ዘይብሎምን ካብ ሓቂ ዝረሓቑ ከም ዝኾኑ ገለ ዘዘራረብናዮም ነበርቲ ክልል ኣምሓራ ከተማ ጋሸና ገሊጾም። ምንም አይነት ነገር የለም። ሰላም ነው። ምንም አይነት የደረሰብንም ችግርም የለም፣ ምንም የለም። ሸሸውም አሁን ወደ ቤቱ እየገባ ነው። ይደፈራል እንዴ ይባላል። ውሸት ነው። ከእውነት የራቀ ነው። አብረን እየበላን እየጠጣን ነው። ወጣቱ ምንም አይነት ነገር፣ ወጣቱ አሁን ወደ ቤቱ እየገባ ነው። ችግር የለም። ንብረት እየተዘረፈ ነው። ንብረት የሚባል ነገር አለ። ዘረፈም ችግር የለውም። ሰላም ነው። ሁሉም ወደ ቤቱ እየተመለሰ ነው። ችግር የለብንም። የሚወራውና እየተደረገ ያለው ነገር እውነት አይደለም። ሰው መደነጋገጥ የለበትም። ወደ ቤቱ መግባት አለበት። እንደውም ዘራፊው እዚህ ያለው በቃ ሌላ ነገር የደረሰ የተደፈረ ወይም የሞተ ነገር የለም። ሰላም ነው። አሁን ድረስ እንደሚባለው ነገር የለም። የተደፈረም የተዘረፈም ምንም የለም ነገር የለም። ግን ወሬው በጣም ከባድ እንደምንሰማው ከባድ ነበር። አሁን ግን ያው ሁሉ ነገር ስናየው በጣም ቀላል ነገር ነው። ንብረቶች ግን ያው የኛ የራሳችን አካል የራሳችን ወንድሞች እህቶች ናቸው የራሳችን ንብረት እያወጡ እየወሰዱት እየዘረፉት ያሉት። እሱ በጣም ይዘገንናል፣ ያሳዝናል። ወደፊትም ጥሩ ነገር ካለም እንገናኛለን፣ እንታያለን። ብዙ ነገር የምንለው ነገር የምንዋጣው ነገር ይኖራል። ካልኖረም ደግሞ ሁሉም አይኖርበትም። የወሰደውም የዘረፈውም አይኖርም። ከኖረ ደግሞ ብዙ ነገር አለ። ወደፊት የምናየው ነገር ይሆናል እሱ እንጂ እኛ በእህቶቻችን በወንድሞቻችን ላይ የደረሰ በሌሎችም የደረሰብን ነገር የለም። ምንም ነገር እንደተባለው እንደሰማኸው ቀርቶ ምንም ነገር እስካሁን ድረስ እግዚአብሔር ይመስገን። እንደውም ለእኛ ድጋፍ ሞራል እየተሰጠ ነው ያለው። እናንተ ብቻ ማን ነበረ? እኛ አማራ ማለት ነው። ስናያቸው ግን እንኳን ሊነኩ ምንም አላሉ። ሀብታቸው እንኳን ሊነኩ ታየን፣ በአይን አየናቸው። እኛ በስሙ እያማኘን ሌባ ምን ሆነው? ሌባ ምን ሆነው? እኛ አማሮች እንደገና ደግሞ እምነቱ ስነቶች ነው እና ሌሎችም ያደፈርን ነበር የሚባሉ ሌላ ሆኖ ተገኝቷል። እኛ በበኩል መቼስ ዞሮ ዞሮ እኛ አየናቸው። እኛ ያ የስራ አናውቅም፣ ሌላ አላውቅም። በኋላ ዛሬ እነሱ እንዲህ ያደርጋሉ ሲባል የሆነ ይዘፍን ይሆናል። እኛ ግን ሳያውቁ አላየንም። ደግሞ ምን ሲባረከኝ ደነግጦ የሰማን ግን ስናያቸው ጻዳ ሆኖ ተገኙ ነው። ሓየል ሰራዊት ትግራይ ኣብ ዝኣተወሎም ከባብታት ክልል ኣምሓራ ዝያዳ ብህዝቢ ኣምሓራይ ቅቡልነቱ እናረጋገፀ ዝመፅእ ዘሎ ህዝባዊ ሰራዊት ከም ዝኾነ እቶም ነበርቲ ከተማ ጋሸና ዝኾኑ ወገናት ወሲኾም ተዛሪቦም። አማራ ምናምን የሚባለው ነገር አብሮ የሆነ ነው። አዲስ አይደለም። በስሙ እኮ ይታወቃል። አማራ ከትግሬ፣ ትግሬ ከአማራ የተዋለደ። ስለዚህ ምንም አይነት ነገር ህዝቡ አዲስ አይደለም። ይሄ አዲስ የመጣ የፖለቲካ የራሳቸውን አሻጥር እንትን እንጂ እኛ ከአማራ፣ አማራ ከትግሬ የተዋለደ ነው፣ የሚተዋወቅ ህዝብ ነው፣ አብሮ የሚኖረ ነው። ሰራዊቱም ጋር ያው ምንም እየበላን እየጠጣን ነው፣ ምንም አይነት ችግር የለም። የጠበቀን እንዳለ ነው። አመጣም በዘጋጅታቱ ምንም ነገር አይዞ ጠብቅ መሳሪያ ቢኖርም ራሱ ከቤት ሆነ ጠብቁ ይባል ያስዋል። እስካሁንም ባለን ወይ ተውቀቶች እያሰባሰብኩ እየመለሱ አሉኝ። አይ፣ ብታወጣ ባክሰፍ ሀብ መጣ። ትናንትና እንዲያ ትኩስ እንዲንከተ ከሆነ እናስገባ ስላቸው፣ አይ፣ አናስገባም። እኛ ናቸው የምንዋጣው እንጂ አንከላከልም። አማታም ሄድ ይችላል እንደዚህ መልስ ሰጡኝ። የተለያዩ ማህበራዊ ሚዲያዎች እና መገናኛ ብዙኃን እየተሰራጩ እስካሁን እኛ ክፍል ውስጥ የለም፣ አላየንም። አሁን ደግሞ መብራት ስለሌለ እሱን ደግሞ የለም፣ ልክ ናቸው። ዝተፈላለየ ክፋል ማሕበረሰብ ክልል ኣምሓራ ዝተፈላለዩ ማሕበራዊ ሚድያታት መራኸብቲ ሓፋሽ ፋሽስት ኣብይን ተስፋፋት ሓይልታት ትምክሕቲ ገዛእቲ ኣምሓራን እናተታለለ ናብ ዘየድሊ ፀገም ክኣቱ የብሉን ዝበሉ እቶም ነበርቲ ርእይቶኦም ሂቦም እዮም። ስለዚህ ምንም አይነት ነገር ህዝቡ አዲስ አይደለም። ይሄ አዲስ የመጣ የፖለቲካ የራሳቸውን አሻጥር እንትን እንጂ እኛ ከአማራ፣ አማራ ከትግሬ የተዋለደ ነው፣ የሚተዋወቅ ህዝብ ነው፣ አብሮ የሚኖረ ነው። እየሸሸ ወደ በረሃ እየሄደ ነው ያለው እና እንደው አሁን እንደዚህ በዚህ እንዳታደርግ የማስተላልፈው ህዝቡ አይደናገጥ፣ ቤቱን ይጠብቅ። እስካሁን ድረስ በፕሮፓጋንዳ እየተነሳ ጫካ ከሚገባ ቤቱን ለዘራፊ ሰጥቶ፣ እድሜ ልክ የሰራውን ንብረት ለዘራፊ ሰጥቶ ከሚሄድ ቤቱን ይጠብቅ። በቤቱ ደግሞ ምንም አይነት ችግር እንደሌለ፣ እንደውም ከአሁን የተሻለ እንክብካቤ፣ በቃ ያለው ነገር ይሄ ነው። አመሰግናለሁ። እኛ ሓየል ሰራዊት ትግራይ ከምቲ ጸላእቲ ዝብልዎን ኣብ ልዕሊ ህዝቢ ትግራይ ዝፈጸምዎ ኣጸያፊ ተግባር ዝፍጽም ሰራዊት ዘይኮነስ፣ ኣብ ሓደ መስመር ጸኒዑ ንዕላምኡ ዝዋደቕ ሰራዊት እዩ። ነዚ ድማ ዝኾነ ይኹን ሓይሊ ከም ዘይእግዶ ብቕልጽሙ ሰራዊት ፋሽስት ኣብይን ተስፋፋት ሓይልታት ትምክሕቲ ገዛእቲ ኣምሓራን ሕብርሕራ ገይሩ እናደሰቐ፣ ሙሉእ ዓወት ህዝቢ ትግራይ ከበስር ዘሕብን ጀግንነት እናሰርሐ ንቕድሚት ይምርሽ ኣሎ። ሃለዋትናን ድሕንነትናን ብቕልጽምና ትግራይ ትስዕር፣ መሊኣ እውን ክትስዕር እያ። ወኪል ድምፂ ወያነ ትግራይ ካብ ክልል ኣምሓራ ከተማ ጋሸና ተወልደ ብርሃን ሰሎሞን። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ፈርስት ናይት ማል እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሎም ክስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ ይኽነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ጸላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊጹ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምስስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርጎም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ፋሽስቲ ኣብይ ኣሕመድ ነቶም ንሃገሮም ብዝለዓለ ተወፋይነትን ብቕዓትን ከገልግሉ ዝጸንሑ ተጋሩ ኣባላት ሰራዊት ምክልኻል ሃገር ከም ዝርሽኖም ብዕሊ ኣፍሊጡሎም። ፋሽስቲ ኣብይ ዝቆጻጸረን መራኸብቲ ሓፋሽ ተዛረብቲ ትግርኛ ዝኾኑ ኣባላት ሰራዊት ምክልኻል ሃገር ዝነበሩ ወገናት ብሞትን ዕድመ ልክዕ ማእሰርትን ክቕጽዑ ተፈሪድዎም ኣሎ እናበላ ይጽብጽባ ኣለዋ። ኣብ ምዕራብ እዝ ዝተጣየሸ ወተሃደራዊ ቤት ፍርዲ ፋሽስቲ ኣብይ ተዛረብቲ ትግርኛ ዝኾኑ ኣባላት ሰራዊት ምክልኻል ሃገር ምስ ህዝባዊ ወያነ ሓርነት ትግራይ ብምሽራኽ ሸርሒ ክፍጽሙ ተረኺቦም እዮም፣ በዚ ድማ ሃገር ክሒዶም እዮም ብዝብል ክቕተሉን ብዕድመ ልክዕ ማሕዩር ክሳቐዩን ከም ዝተወሰነ ኣዲስ ስታንዳርድ ሓቢሩ ኣሎ። ፋሽስቲ ኣብይ ነዞም ንሃገሮም ብዝለዓለ ተወፋይነትን ብቕዓትን ከገልግሉ ዝጸንሑን ፈቐዶ ኣብያተ ማእሰርቲ ይሳቐዩ ዘለውን ብኣሽሓት ዝቑጸሩ ኣባላት ሰራዊት ምክልኻል ሃገር ዝነበሩ ተጋሩ ብኣልማሚት ንምቕታል ወጢንዎ ዘሎ ግብረ እከይ ትልሚ ኣብ ዝተፈላለዩ ክፋላት ዓለምና ዝርከቡ ተወለድቲ ትግራይ እናተቓወምዎ እዮም። ዓለም ለኸ ማሕበረሰብ ምሁራን ተጋሩ GSTS ኣብዚ ሕዚ እዋን ኣብ ኣብያተ ማእሰርቲ ፋሽስቲ ኣብይ ልዕሊ 17,000 ነበር ኣባላት ሰራዊት ምክልኻል ሃገርን ልዕሊ 7,000 ነበር ኣባላት ፌደራል ፖሊስን እናተሳቐዩ ከም ዝርከቡ ብምሕባር፣ ማሕበረሰብ ዓለም ነዞም ወገናትና ካብቲ ተሃቂኑ ዘሎ ጨፍጫፍ ንኸድሕኖም ተማሕጺኑሎም። መንግስቲ ትግራይ ኣብ ቀረባ እዋን ኣብ ዘቕረቦ እማመ ምቁራጽ ተኹሲ፣ ፈቐዶ ኣብያተ ማእሰርቲ ይሳቐዩ ዘለዉ ተጋሩ ኣባላት ሰራዊት ምክልኻል ሃገር ካብ መሓዩር ንክፍትሑን መሰሎምን ረብሐኦምን ክሕለወሎምን ከም ዘተሓሳሰበ ዝዝከር እዩ። ናብ ካልኦት ዜናታትና ክንሰግር። ኣብ ትግራይ ሕርሻዊ ማእቶትን ምዝራእ እኽልን ደንጉዩ ስለ ዝጀመረ፣ ንዓመታ እውን ሰብኣዊ ሓገዝ ከም ዘድሊ ተገሊጹ ኣሎ። ሓላፊ ቤት ጽሕፈት ምትሕብባር ሰብኣዊ ሓገዝ ውድብ ሕቡራት ሃገራትን ምኽትል ዋና ጸሓፊ እቲ ውድብን ማርቲን ግሪፍስ፣ ኣብ ትግራይ ኣብ ዘካየድዎ ዑደት ምስ ከባቢያዊ ኣመሓደርቲ ከም ዝተዛተዩን እቲ ህዝቢ ሕዚ ዘድልዮ ድማ ምግቢ ከም ዝኾነን ምግላጾም ዴይሊ ሜል ጸብጺቡ ኣሎ። እቶም ሓላፊ ኣብ ትግራይ ዑደት ድሕሪ ምክያዶም፣ ሕርሻዊ ማእቶትን ምዝራእ እኽልን ደንጉዩ ከም ዝጀመረ ከም ዝተገንዘቡ ብምሕባር፣ ብምኽንያት እዚ ድማ ኣብ ዝቕጽል ዓመት ኣብ ትግራይ እኹል ምህርቲ ክሕፈስ ከም ዘይኽእልን ንዓመታ እውን ሰብኣዊ ሓገዝ ከም ዘድልን ተዛሪቦም ኣለዉ። ማርቲን ግሪፍስ ኣብተን ዝሓለፋ ሒደት መዓልትታት ሰብኣዊ ሓገዝ ዝጸዓና 178 መካይን መቐለ ከም ዝኣተዋን ካልኦት 40 ድማ ኣብ ከተማ ሰመራ ፍቓድ እናተጸበያ ከም ዝርከባን ምስ ሓበሩ፣ ኣንጸላልዩ ዘሎ ሓደጋ ጥሜት ንምውጋድ መዓልታዊ 100 ረድኤት ዝጸዓና መካይን ናብ ትግራይ ክኣትዋ ከም ዘለወን ኣፍሊጦም ኣለዉ። ሓይልታት ትምክሕቲ ክልል ኣምሓራን መላፍንቶምን ንተጋሩ ነበርቲ ምዕራብ ትግራይ ኣካሎም እናቆራረፁ ይቐትልዎም ከም ዘለዉ ተሓቢሩሎም። ኣብቲ ዝሓለፈ ሰሙን ብብዙሕ ደርዘናት ናይ ዝቑጸሩ ተጋሩ ሬሳታት ኣብ ሩባ ተከዘ ጸለል ኢሉ ከም ዝተዓዘበ ዘዘኻኸረ ኣሶሽየትድ ፕሬስ፣ እዞም ወገናትና ዝተቐበሩሎም ሽዱሽተ ስፍራታት ቅድሚ ሳልስቲ ከም ዝተዓዘበ ጋዜጠኛ እቲ ማዕኸን ሓቢሩሎም። መብዛሕትኦም እዞም ተጋሩ ብሕሱም ጭካነ ኣካላቶም ከም ዝተሰላልዐ እቲ ዜና ኣመልኪቱሎም። ዛጊድ 43 ተጋሩ ከም ዝተቐበሩ ዝሓበሩ ዶክተር ቴድሮስ ተፈራ ዝተባህሉ ኣብ ሱዳን ዝርከቡ ስደተኛ፣ ብዙሓት ወገናትና መሓውሮም ተቆራሪጹ እዮም ተረኺቦም። እቲ ሓደ ትማሊ ዝረኸብናዮ ብልዕቱን ከባቢ ብልዕቱን ሙሉእ ንሙሉእ እዩ ተቆራሪጹ። ከምዚ ዝበለ ቃንዛ ምዕራብ ትግራይ ኢና ንርኢ ዘለና ኢሎም ኣለዉ። ክቡር ዝባና ኮረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕቅብ ኣነሰግሮ ብብልሓት ነሰግሮ ብዓቕሊ። ዜናታትና ሕዚ እውን እናቐጸለ እዩ። ካብ 27 ጁላይ ጀሚሩ ንኣስታት ሓደ ሰሙን ክሳለጥ ዝቐነየ ታሪኻዊ ፌስቲቫል መኸተ ትግራይ ሰሜን ኣሜሪካን ካናዳን 2021 ብድሙቕ ኣገባብ ተዛዚሙ። እቲ ኣብ ከተማ ዴንቨር ዝተሳለጠ ድሙቕ ፌስቲቫል ተጋሩ ወከልቲ መንግስቲ ትግራይ፣ ዓበይቲ ምሁራንን ብኣሽሓት ዝቑጸሩ ተሳተፍትን ዝተረኸብሉ ዝተፈላለዩ ዓበይቲ ቁም ነገራት ዝተሳለጠሉ ፌስቲቫል እዩ። ቀንዲ ምድላዋት እቲ ፌስቲቫል እንታይ ከም ዝመስል ዝድህስስ ሪፖርታጅ ድሕሪ ዜና ስዒቡ ክቐርብ እዩ። ኣብ መወዳእታ፣ ኣብ ግዝኣት ኣበየ ንኢትዮጵያ ዘይሓወሰ ሓዱሽ ሓይሊ ኣኽባሪ ሰላም ንኽዋፈር ሱዳን ሓቲታ። ኣብቲ ኣብ ሱዳንን ደቡብ ሱዳንን ዝሰሓሓባሉ ግዝኣት ኣበየ ዝተዋፈረን ወተሃደራት ኢትዮጵያ ጥራሕ ዝሓቖፈን ዓቃብ ሰላም ውድብ ሕቡራት ሃገራት ካብቲ ከባቢ ክወጽእ ክትሓትት ዝጸንሐት ሱዳን፣ ትማሊ ኣብ ዝተሳለጠ ዋዕላ ቤት ምኽሪ ጸጥታን ምክልኻልን ወተሃደራት ኢትዮጵያ ካብ ግዝኣት ኣበየ ንኽወጹ ከም ዝወሰነ ተሓቢሩ። እቲ ዝለዓለ ስልጣን ዝተወንዘፈ ቤት ምኽሪ ጸጥታን ምክልኻልን ሱዳን ኣብ ኣበየ ሓዱሽ ሓይሊ ኣኽባሪ ውድብ ሕቡራት ሃገራት ንኽዋፈር፣ ወተሃደራት ኢትዮጵያ ድማ ኣብቲ ሓዱሽ ሓይሊ ንከይካተቱ ከም ዝወሰነ ሚድል ኢስት ሞኒተር ጸብጺቡሎም። ሱዳን ኣብዚ ሕዚ እዋን ምስ ኢትዮጵያ ኣብ ወጥሪ ከም እትርከብን በዚ ዝተለዓለ ድማ ኣብ ግዝኣት ኣበየ ዝተዋፈሩ ወተሃደራት ፋሽስቲ ኣብይ ኣሕመድ ዘይሻራዊ ተልእኾ ክፍጽሙ ዝብል እምነት ስለ ዘይብላ ብተደጋጋሚ ካብቲ ከባቢ ክወጹ እናሓተተት ከም ዝጸንሐት ዝዝከር እዩ። ሱዳንን ደቡብ ሱዳንን ግዝኣት ኣበየ ንዓይ ይግብኣኒ ብዝብል ደማዊ ውግእ ድሕሪ ምክያደን ብውሕሉል መሪሕነት ስዉእ ተጋዳላይ ነበር ቀዳማይ ሚኒስትር መለስ ዜናዊ ኣሸማጋልነት ሰራዊት ኢትዮጵያ ኣብ ትሕቲ ጽላል ውድብ ሕቡራት ሃገራት ናብቲ ከባቢ ንኽዋፈር ከም ዝተስማምዓ ዝዝከር ኮይኑ፣ ፈላማይ ሓላፊ እቲ ልኡኽን ኣዛዚ እቲ ናብ ኣበየ ዝተዋፈረን ሰራዊት ድማ ሕዚ ኣዛዚ ሰራዊት ትግራይ ዝኾኑ ተጋዳላይ ታደሰ ወረደ እዮም ነይሮም። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ የላኢምና ኣለና። ብኻልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር።